ሰላም ከመይ ቀኒኹም ትኽበርኩም ተኸታተልቲ መደብ ናይዛ ቻነል እምበኣር ሎማዓንቲ ሒዘልኩም መፅእ ዘለኹ ዜና ኣሜሪካን እስራኤልን ኣብ ልዕሊ ኢራን ወግዓዊ ኩናት ከፊተን ኣለዋ ሳብ ፍጻመ እዚ መደብ ምሳይ ኮንኩም ትከታተሉኒ ብኽብሪ እንዳዓደምኩ ሰናይ ምክትታል ሕጂ ድማ ብሲኤንኤን ዝወፀ ናይ ሎማዓንቲ ቅድሚ 4 ሰዓት ዝወፀ ዜና ብሓንሳብ ኮይና ክንሪኦ ኢና Explosions rocked multiple cities across Iran, including its capital, Tehran. Videos from Tehran show smoke. You see ከምዚ ንሪኦ ዘለና ድማ ኣብ ርእሰ ከተማ ናይ ኢራን ወይ ከዓ ቴህራን ትበሃል ርእሰ ከተማ ናይ ኢራን ኣብ ካልኦት ዝተፈላለየ ከተማን ብእስራኤልን ኣሜሪካን ዝተተኮሰ መጥቃዕቲ ኣብ ከተማ ሃሪሙሎ here billowing over the city. And now we're getting reports of explosions in Gulf Arab countries hosting U.S. military bases. Live look now at Abu Dhabi, where explosions were reported. In addition, ከም ግብረ መልስናቱ ድማ ኢራን ኣብ ልዕሊ ናይ ኣሜሪካ ወታደራዊ ማዕስከራት ኣብ አቡዳቢ ዝርከብን ኣብ ካልእ UAE ዝርከብን መጥቃዕትታት ገይራላ to Bahrain and Qatar. A video now of an explosion in Bahrain. Officials say a missile hit the service center of the U.S. Navy's 5th Fleet in the country. These strikes happened barely a day after the latest round of indirect nuclear talks between Iran and the U.S. And sources tell CNN the U.S. military is planning for these. እዚ ኩሉ ዘጋጥም ዘሎ ከዓ ድሕሪ ከምዚ ብዳይሬክት ደይኮነስ ኢንዳይሬክት ዝኾነ ምዝራብ ብዛዕባ ናይ ኒውክለር ቦምብ ኣብ መንጎ ኣሜሪካን ኢራንን እዩ እዚ ኩሉ ዘጋጥም ዘሎ attacks to last for days. Israel said the same, and both President Donald Trump ኣሜሪካን እስራኤልን ድማ እዚ መጥቃዕቲ ወይ ከዓ እዚ ኩናት ቀጻሊ ምዃኑ ወይ ከዓ መዓልታት ክወስድ ከም ዝኾነ ክልቲአን ሃገራት ሓቢረን ኣሎ Trump and Israeli Prime Minister Benjamin Netanyahu are now calling for regime change. To the great proud people of Iran, I say tonight that the hour of your freedom is at hand. Stay sheltered, don't ኣሜሪካን እስራኤልን ዝገብሮ ዘለዋ ኩናት ድማ ንናይ መንግስቲ ናይ ኢራን ንምቕያር እዩ ከምዚ ንሪኦ ዘለና ትራምፕ ድማ ንህዝቢ ኢራን ኣብ መጠንቀቕታ ክጸንሑን መንግስቲ ከኣልዮ ምዃኑን ነብሶም ክሕልውን ይዛረብ ኣሎ ማለት እዩ leave your home. It's very dangerous outside. Bombs will be dropping everywhere. When we are finished, take over your government. It will be yours to take. This will be probably your only chance for generations. Iran immediately ንህዝቢ ኢራን መጠንቀቕታ ይሕሊፍሎ ክሳብ እዚ ኩናት እዚ ዝፍጸም ኣብ ገዝኦም ክጸንሑን ክሳብ እቲ መንግስቲ ብኣሜሪካን ብእስራኤልን ዝእለን ኣብ ገዝኦም ክጸንሑ ብዙሕ ከይንቀሳቐሱን መንግስቲ ኣሜሪካ ኣውጅሎ እዚ ከዓ ድሕሪ መንግስቲ ምእላዩ ድማ እቲ ስልጣን ናብ ህዝቢ ክረክቦ ምዃኑ እዩ ትራምፕ ዝዛረብ ዘሎ reported just hours ago that Iran already launched dozens of ballistic missiles at Israel. And Qatari officials say that Qatar already intercepted 2 Iranian missiles, indicating Iran is carrying. ከም ግብረ መልሲ ድማ ኢራን ብዙሕ ሚሳይላት ኣብ ልዕሊ አቡዳቢ ወይ ከዓ ቀጠር ናይ ዕራብ ሃገራት ናይ ኣሜሪካ ወታደራዊ ማዕስከራት ዘለዎ ትኩስለዎ ማለት እዩ out that plan to retaliate. ብመቐፅልታ ናይዚ ድማ ጋዜጠኛ ህቡብ ጋዜጠኛ ኣብ ጀርመን ዝርከብ ኤርትራዊ ጋዜጠኛ ብዛዕባ እዚ ኣርእስቲ ዘውፅኦ ትሕዝቶ ኣሎ ናብ ከብለኩመ ጀርመን ስርዓት ግበሪ ጀርመን ኣብ ዝውግእ ሃገራት ኢልክ ከይተእቱ ስርዓት ግበሪ ንሕና ፊና ፅሪና ኢላ መንጭናት እዩ ዝኾነት ሃገር ትዳእ ኺፋትኪ ጀርመን ሓፍተይ ከይትምልስለን እንተ ለኸፋኺ ሸለል በል ያለኺ እወ እቲ ዜና ሸቓል እዩ እስራኤል ኢራን ኣሜሪካ እናበልካ ኩናት ብዙሕ ዘሎ ብዝዓለም ንሕና ሰላም ንኹሉ ወዲ ሰብ እናበልና ኢና ሓደራ ከጀርመን ግን ባርከ ዝኽበርኩም ተኸታተልቲ መደብ ናይዚ ቻነል ናይ ሎማዓንቲ ዝነበረት ሓፃር ዜና ኣብዚ ዘዚማላ ክሳብ ቀጻሊ ንራኸብ ሰናይ ቅነ